እዚ ትርእይዎ ዘለኹም ኢትዮጵያዊ ውልቀ ሰብ ስጋ ሰብ ብምብላዕ ህይወቱ ካብ ሞት ዘትረፈ ዜጋ እዩ። እተን ኣብ ማእከል ውቅያኖስ ናይ ሞትን ህየትን ጻንሖታት ይትረፍ ዶ ኣብ ጎንኻ ንዘሎ ሰብ ንገዛእ ኣካልካ እውን ክትምንጭተለን ድሕር ዘየብላ ፈተንቲ ህሞት እየን ነይረን። ይኹን እምበር እዚ ጭካነ ዝተመልኦ ኣሰቃቒ ፍጻመ እዚ ውልቀ ሰብ ብወግዒ ምስ ተቓልሐ ምጾታት ኣኺሉ ከም ዝተባህለ መዛረቢ ማዕከናት ዜና ዓለም ኮይኑ እዩ ዘሎ። ሰላም ዝኸበርኩም ተኸታተልቲ መደባት ህድሞና ቲቪ ኤክስትራ፣ ከመይ ጸንሑ? ምንባር ፍልይ ብዝበለ ዓለም ዘናወጸ ኣሰቃቒ ዛንታ ስደት ይሕዘልኩም መጽየ ዘለኹ። ሼር፣ ላይክ፣ ሳብስክራይብ ብምግባር ከም ወትሩ ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። እዚ ዓለም ኣናዊጹ ዘሎ ኣሰቃቒ ዛንታ ሓቂ ምዃኑ ከይኣኽሎ፣ እቲ ፈጻሚ ኣካል ኢትዮጵያዊ ዜጋ ብምዃኑ ጥራይ ዝያዳ ኣቓልቦ እዝኒ ኢትዮጵያውያን ክስሕብ ክኢሉ ኣሎ። ኣብ ከም በዓል ቢቢሲን ሲኤንኤን ኣልጀዚራን ስካይ ኒውስን ደሚርካ ብመላእ ዓለም ዝርከባ ማዕከናት ዜና ሰፊሕ ኣቓልቦ ዝረኸበ መሓመድ ኣዳም ኦጋን ኣብዚ ሰዓት እዚ ዓለም ኣገሪሙ ይርከብ። ወዲ ሰብ ብዝተፈላለዩ ምኽንያት ህይወት ንምቕያር ክስደድ ሎሚ ዝጀመረ መስርሕ ኣይኮነን። ይኹን እምበር ገሊኦም መንገድታት ከምቲ ዝወጠንካዮ ዘይኮነስ ክሳብ ሩሕካ ዝሓቱ ኣዝዮም በዳህቲ ካብ ምዃን ዝተላዕለ እንታይ ጸላም መዓልቱ ካብ ማሙቕ ቤተይ ዝወጻኹ ክሳብ እትብል ምስ ሞት ተፋጢጥካ ዝሕለፉ ኣዝዮም ኣሰቀቕቲ ብድሆታት ዝሓቖፉ እዮም። ስለዚ ኸኣ እዩ ከም በዓል ቢቢሲ፣ ኣልጀዚራ ዝኣመሰላ ዓበይቲ ሜድያታት ዓለምና ታሪኹ ሰኒደን ንዓለም ዘጋውሓ ዘለዋ። ኣብ ናይ ምንባር ጉዕዞ ብዝገጠሞ ናይ ፊተ ፊት ቃልሲ ስጋ ሰብ ክሳብ ምብላዕ እዩ በጺሑ። መሓመድ ኣዳም ኦጋን ካብ ሊብያ እግሩ ዘልዓለ ብናይ ኤውሮጳውያን ቀመር ኣቆጻጽራ ኣብ መፍለምታ ኣጎስት 2019 እዩ ዝነበረ። ሊብያ ንምብጻሕ ዋላ እኳ ብዙሕ ፈተነ እንተሓለፈ፣ መወዳእትኡ ናይ ሜዲትራንያን ባሕሪ ሰጊሩ ንዝሓለሞ ናይ ተስፋ ምድሪ ንምብጻሕ ኣብ ምሽብሻብ ነበረ። መሓመድ ኣዳም ኦጋን ኣብ ሊብያ ምስ ተላለዮ እስማዒል ዝተባህለ ሶማላዊ ዜጋ ምዉቕ ዕርክነት ብምምስራት ጉዕዞኦም ብመንገዲ ሓደ ደላላይ ክገብርዎ መደቡ እሞ፣ ዛዊኣ ኣብ ዝተባህለት ኣብ ሊብያ እትርከብ ሓውሲ ከተማ ዝረኸብዎ ደላላይ ኣብ ኢዶም ዘረከቦም ኣንፈት መሐበሪ ንእሽተይ ብሶላ ክትከውን እንከላ፣ እታ ብሶላ ብምጥቃም ብቐጥታ ማልታ ከም ዝኣትዉ ሓቢርዎም ነበረ። ናይ ሜዲትራንያን ጉዕዞ እተሳልጥ ጃልባ መሓመድ ኣዳም ኦጋን ዝርከቦም ካልኦት ብርክት ዝበሉ ህይወቶም ንምቕያር ዝነቐሉ 14 ትንፋስን ኣብ መንጎም ድማ ሓንቲ ብጽሕቲ ወርሒ ነፍሰ ጾር ብምንባራ ነዚ ፍጻሜ ዝያዳ ኣንጠልጣሊ ክኸውን ገይርዎ እዩ። ትውልዱ ካብ ኢትዮጵያ ምብራቕ ሃገረ ገበዲሳ ዝኾነ መሓመድ ኣዳም ኦጋን ናብ ኤውሮጳ ዝወሰዶ መንገዲ ቅድሚ ምጅማሩ ኣቐዲሙ ኣብ መንጎ ኢትዮ ኤርትራ ኣብ ዝተኻየደ ደማዊ ኲናት ኣገልጊሉ ነይሩ እዩ። ነገር ግን ብወቕቱ ንዝተወሰነ ግዜ ኢዱ ካብ ቃታ ኣልዒሉ ድሕሪ ምጽናሕ መወዳእትኡ ቃትኡ ናብ ገዛእ ሃገሩ ብምቕናዕ ጸላኢት ኢትዮጵያ ኣብ ትቑጸር ዝነበረት ሃገረ ኤርትራ ተወዲቦም ምስ ዝነበሩ ዕጡቓት ጉጅለ ኦነግ ተጸንበረ። ምስ ኦነግ ንዝተወሰነ እዋናት ድሕሪ ምጽናሕ ድማ ብመንገዲ ኤርትራ ኣቢሉ ናብ ሃገረ ሱዳን ስደቱ ጀመረ። ድሒሩ ግን ኣብ ጀርመን ብዘለዉ ቤተሰቡ ናይ ድጋፍ ተስፋ ብምርካቡ ኤውሮጳ ናይ ምእታው ፍናኑ ሰማይ ዓሪጉ ነቲ ኣሰቃቒ ጉዕዞ ንምጅማር ድሉው ኮነ። በዚ መሰረት እዚ ድማ ብዙሕ ከልበትበት ሓሊፉ ሓደ ኢሉ ሊብያ ኣተወ። ከምቲ ኣቐድም ኣቢለ ዝገለጽክዎ ድማ ናይ ሜዲትራንያን ጉዕዞ ንምፍላም ካብ ኣስጋሪ ዝተቐበልዎ ብሶላን ብነዳዲ እትጓዓዝ ንእሽተይ ናይ ንፋስ ጃልባን ብምጥቃም ንቐላይ ሜዲትራንያን ፈንጢሶም ኤውሮጳ ንምእታው ድልዋት ኮኑ። ዋላ እኳ ጉዕዞ ሜዲትራንያን ቀሊል እንተዘይኮነ፣ ካብ ኤውሮጳ ኣቲኻ ህይወትካን ህይወት ስድራ ቤትካን ምቕያር ዝዓቢ ካልእ ኣማራጺ ዘይነበሮም እቶም ስደተኛታት፣ ነፍሲ ወከፎም 700 ዶላር ንኣስጋሪ ብምኽፋል፣ ጥጥዑሙ እንዳሓሰቡ ነቲ ሓደገኛ ጉዕዞ ሓደ ኢሎም ፈለምዎ። ሕማቕ ዕድል ኮይኑ ግን ኣብ መደምደምታ ከይበጽሑ ተንሳፊፎማ ዝነበሩ ጃልባ ኣንፈታ ብምስሓት ንልዕሊ 20 ሰዓታት ትርጉም ዘይብሉ ጉዕዞ ብምክያድ ነተን ዝርካበን ነዳዲኣ ሓንኲዃ ጥሪፍሪፍ በለት። ንሱ ከይኣክል ኣብ ኢዶም ዝነበረ ኣንፈት ሓባሪ ብሶላ እውን ኤሌክትሮኒካዊ ብምንባሩ ባትሪ ጸንቂቑ ህልም በለ። ዝነበረ ብርቱዕ ጸሓይ ምኽኣል ዝሰኣነ ኣካላቶም ስዒቡ ኣብ ኢዶም ዝነበረ ትርፍራፍ መግቢ እውን ተወድአ እሞ ሰውነቶም እንዳተዳኸመ ከደ። ነተን ዝርካበን ማይ እውን እንተኾነ በብቑሩብ ሓንኮኽወን። ብላዕሊ ከቢድ ጸሓይ፣ ብታሕቲ ስግኣት መጥቃዕቲ ሻርክ፣ ብሓፈሻ ብማዕበል እንዳተገፍዑ ናበይ ኣንፈት የብሉ ኣለዉ ኣብ ዘይፈልጥሉ ህሞት ወደቑ እሞ፣ ኣብዛ ሰዓት እዚኣ እምበኣር ብምሉኦም ኣካላቶም ተዳኺሙ ኣብ ከቢድ ናይ ተስፋ ምቑራጽ ሃዋሁ ተደርበዩ። ቀትሪ ብደረቕ ንፋስን መሪር ጸሓይን፣ ለይቲ ትንፋስ ብዘይህብ ከቢድ ማዕበል፣ ገልበት በቶም እዋናት በሊዑ ብዘይ ዝኾነ ይኹን ረዳኢ ኣብታ ጃልባ ሓሙሽተ መዓልታት ኣሕለፉ። ኣብዘን ዝሓለፋ ሓሙሽተ ከበድቲ መዓልታት ዝኾነ ይኹን መግብን ማይን ብዘይ ምንባሩ ኣካላቶም ደሪቑ ሽንቶም ክሰትይሉ ክሳብ ዘይክእሉ ደረጃ በጽሑ። መብዛሕትኦም ድማ ብዓቕሊ ጽበት ካብ ጨዋም ማይ ባሕሪ ብምስታይ ምስ ዝነበሮም ድኻም ተደሚሩ በብቑሩብ ብዘልሓጥሓጥ ክመቱ ጀመሩ። መዓልታት እንዳተወሰኸ ምስ ከደ ድማ ቁጽሪ ምዉታት ኣመና እንዳዛየደ መጸ። ብድሕሪ እዚ እቶም ዝርካቦም ዘይተርፎም ሞት ይሳቐዩ ብምህላዎም ብልቦም ንኣምላኾም ከማርሩ ጀመሩ። ዓቕሎም ዘጽበቡ ድማ ናብ ማያት ሜዲትራንያን ብምጥሓል ብገዛእ ፍቓዶም ነብሶም ከጥፍኡ ጀመሩ። እቲ ፍጻሜ ኣዝዩ ከቢድ ነበረ። ዝኾነ ይኹን ቃላት ክገልጾ ዘይክእል ናይ ከቢድ ከቢድ ኣዝዩ ኣሰቃቒ ፍጻሜ። ኣብ መወዳእታ ካብዚ ኩሉ ተሳፋራይ ዳርጋ ምዉታት ክትብሎም እትኽእል ኣርባዕተ ሰባት ክተርፉ እንከለዉ፣ መበል 11 መዓልቶም ኣቑጺሮም ነበሩ። ራብዓዮም እውን እንተኾነ ኣሎ እንዳበልዎ ደረቐ። ኣብዛ ህሞት እዚኣ እምበኣር ኢትዮጵያዊ መሓመድ ኣዳም ኦጋንን ሶማላዊ ዜጋ እስማኤል ዝርከቦም ሰለስተ ሰባትን ተረፉ። ኩሉ ሰብ ሃለቐ፣ ወይ ከ መግቢ ወይ ከ ማይ። ተስፋ ዝበሃል እውን ካብ ዝርሕቖም ሓያለ ኣቑጺሩ ኣሎ። ብድሕሪ እዚ እቲ ሶማላዊ ኣብ ኣእምሮኡ ሓደ ሓሳብ ብልጭ በሎ። ናብ እዝኒ እቲ ኢትዮጵያዊ ብምጽጋዕ ድማ ካብዚ ምስኦም ተሪፉ ዘሎ ሬሳ ስጋ ካብ ምብላዕ ወጻኢ ካልእ ወላ ሓንቲ ኣማራጺ ከም ዘይብሎምን ኣማኸሮም እሞ ትንፋስ ተዓንጊላ መዓልታት እንተደሚራ ዕድሎም ክርእዩ ከም ዝኽእሉ እውን ተረድኡ። ብድሕሪ እዚ ስጋ ሰብ ካብ ሬሳ እንዳቆረጹ ብጥሜት ዝተላሕሰ ከብዶም ከም ሕሱም ኣዐንገሉ። ይኹን እምበር እቲ ሶማላዊ ዜጋን ካልኣዩን ዋላ እኳ ከብዶም ይዓንግሉ ደኣ እምበር ኣመና ተዳኺሞም ብምንባሮም ካብ ጽሕፍትኦም ፈጺሞም ከምልጡ ኣይከኣሉን። ንጽባሒቱ ኣብታ ጃልባ ምስ ገበታ ሬሳ በይኑ ዝተረፈ ኢትዮጵያዊ ዜጋ መሓመድ ኣዳም ኦጋን ኣብ ድርኩኺት ሞት ኮይኑ ነዛ ሲኦል ዝኾነቶ ዓለም ክሰናበታ እንዳበለ ኣምላኽ ጽናሕ ግዲ ኢልዎ ኣብ ልዕሊኡ ድምጺ ሄሊኮፕተር ሰምዐ እሞ ምእማን ክሳብ ዝስእን የዒንቱ ከፈተ። ካብታ ንኽትረድኦ ብድቁሱ ኣብ ልዕሊኡ ክዝንቢ ዝጸንሐት ሄሊኮፕተር ንምድሓኑ ገመድ ንታሕቲ ተወርዊሩ ድማ ጸንሖ። ሻቡ ዝተዳኸመ ነብሱ ኣንጠልጢሎም ንኽድሕን ዘለዎ ተኽእሎ ዋላ እኳ ዜሮ እንተነበረ፣ ነገር ዕድል ኮይኑ ግን ድሕሪ ብዙሕ ስቓይ ብመንገዲ ኣካላት ህይወት ኣድሕን ማልታ ህይወቱ ከተርፍ ከኣለ። ኢትዮጵያዊ መሓመድ ኣዳም ኦጋን ድሕሪ እዚ ኩሉ መከራ ኣብዚ ሰዓት እዚ ኣብ ፈረንሳ ዝነብር ዘሎ ኮይኑ፣ ኣብ ማሕበራዊ ገጻቱ ድሕሪ ዝገበሮ ናይ ስደት ምረት ካባይ ተማሃሩ ዝብል ምሕጽንታ፣ እዚ ፍጻሜ እዚ ኣብ ማዕከናት ዜና ዓለም ኣዝዩ ኣዘራቢ ዛዕባ ኮይኑ ኣሎ። ንሎሚ ዝቐረብናዮ ትሕዝቶ ነዚ ይመስል። ኣብ ቀጻሊ ብኻልእ ኣገረምቲ ፍጻሜታት ክሳብ ንራኸብ ሰሰናዩ።